ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብና? መደብ መልሲ ኣብ መስመር ንጅምር ኣለና። በቲ ልሙድ ቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ናይ ሎሚ መደብ ክትሳተፉ ትኽእሉ ኢኹም። ናይ ቴሌፎን ፃውዒት ኣለና። ሄሎ፣ መርሓባ። ሄሎ፣ ሰላም። ሄሎ። መን ክብል? ብእምነት ቦኽረፅዮን። መን ኢልካ? ብእምነት ቦኽረፅዮን። ብእምነት ካበይ ትድውል ኣለኻ? ብእምነት? ኣብ ኣስመራ። ኣብ ኣስመራ። ሕራይ ብእምነት ቀዳማይ ደዋሊ ኢኻ። ቁፅሪ ክንደይ ኢኻ ትመርፅ? ቁፅሪ 4። ኣብ ቀዳማይ ደረጃ ሕቶ ቁፅሪ 4። ሕራይ ኣብቲ ሕቶ ክንከይድ ኢና። ኣብ ኣህጉር ኣፍሪቃ ዝበዝሑ ተዛረብቲ ዘለዎ መበቆላዊ ኣፍሪቃዊ ቋንቋ እንታይ ተባሂሉ ይፅዋዕ? ስዋሂሊ። ኣብ ኣህጉር ኣፍሪቃ ዝበዝሑ ተዛረብቲ ዘለዎ መበቆላዊ ኣፍሪቃዊ ቋንቋ እንታይ ተባሂሉ ይፅዋዕ? ስዋሂሊ። ስዋሂሊ፣ ቁኑዕ መልሲ። እቲ ቋንቋ ስዋሂሊ ኣብ ዝተፈላለየ ሃገራት ዝነብሩ ኣስታት 150 ሚልዮን ሰባት ይዛረብዎ ማለት እዩ። ሕራይ ብእምነት ቁኑዕ መልሲ ረኺብካ ኣለኻ፣ 110። ትቕፅል ዲኻ? እወ፣ ንቕፅል፣ ንቕፅል። ሕራይ ኣብ ካልኣይ ደረጃ ቁፅሪ ክንደይ? 4 እንደገና። 4 ክደግመካ? እወ። ሕቶ ቁፅሪ 4። ሕራይ ንቐፅል ናብቲ ሕቶ። ወግዓዊ ልሳን መጽሔት ሃገራዊ ማሕበር ዓይነ ስውራን ኤርትራ እንታይ ትበሃል? መጽሔት ሃገራዊ ማሕበር። ኣለኻ ዶ? እወ፣ ኣለኹ። ኣብዚ ጎረቤት ሓገዝ ክንሓትት። እንታይ ኢልካኒ? እስከ ሓንሳብ። ሕራይ። ክንደይ ፈተነ ይደለኒ? ደሓን ምርጫ ስለ ዘይብላ ፈትን እሞ። ንፍትን ደስ ኢልና። ፈትን፣ ኣጆኻ። ወግዓዊ ልሳን መጽሔት ሃገራዊ ማሕበር ዓይነ ስውራን ኤርትራ እንታይ ትበሃል? ኣብያ ድያ? እወ፣ ቁሩብ ንሓስበላ ኢና ደሊና። ኣብዚ ኸኣ ኣሎ ሓደ። እንታይ ኣለዋ? ሓደ ሓጋዚ ኣሎ ኣብዚ ጎነይሲ። ብርሃን፣ ብርሃን ዓይኒ ወይ ብርሃን ወይ ከዓ ብርሃን። ብርሃን ዓይኒ? ኖ፣ ኣይኮነትን ብርሃን ዓይኒ። ኖ፣ በርሃን። በርሃን ትበሃል። ብርሃን። ብርሃን ኣይኮነትን። ኣይረኣኻያን ኣለኻ እታ መጽሔት ማለት እንዲ፣ እታ መጽሔት ርኢኻ ነርካ ተትኸውን እኮ ገለ ወይ ኣንቢብካያ ተትኸውን ገለ ምበልካ ነርካ ብእምነት። ሓንሳብ ቁሩብ። ደሓን ክልተ ሰለስተ ፈቲንካ እንዲኻ፣ ሕጂ ደሓን ክልተ ናይ መወዳእታ ዕድል ክበካ እየ። እንታይ ኢልካ? እሞ ክነርእየካ ዶ እታ መልሲ? ብሬን ከ? መን? ብሬን። ና፣ ኣይኮነትን። ሓን መልሲ ክነግረካ ኣይትፈልጣን እንዲኻ፣ ብዙሕ ዝሕግዘካ ሰብ ከዓ ጥቓኻ ስለ ዘይረኸብካ። በርሃን የላን ኢልካ? የላን፣ የላን። እታ መጽሔት ሽም ኣለዋ። ሓን መልሲ ክነግረካ፣ ብእምነት። እታ ቅንዕቲ መልሲ፣ መጽሔት ርእሰ ምርኮሳ እያ ትብል። መጽሔት ርእሰ ምርኮሳ እያ ትብል። እታ ናይ ወግዓዊ ልሳን መጽሔት ሃገራዊ ማሕበር ዓይነ ስውራን ኤርትራ። ኦኬ። ኣረ፣ ኣረ፣ ኣረ። ኣረ፣ ብእምነት ነመስግነካ። ናብ ካልእ ደዋሊ ወይ ደዋሊት ክንኣቱ ኢና። ሃሎ፣ መርሓባ፣ መደብ መልሲ መስመር። መደብ መልሲ መስመር። ኣይ፣ ኣተኻን ኣለኻ። ቁፅርታት ቴሌፎን 122454፣ ከምኡውን 122474 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት፣ ሄሎ። ክትሳተፉ ትኽእሉ ኢኹም። ናይ ቴሌፎን ፃውዒት እንተሊና ንሓልፍ ኢና። ሄሎ፣ መርሓባ፣ መደብ መልሲ መስመር መን ክብል? ሄሎ። ኣራይ፣ ኣይ፣ ኣተወን ኣሎ መስመር መስለኒ። መደብ መልሲ ኣብ መስመር ቀዳም ብቐጥታ ድሕሪ ዜና ዓረብ ሰዓት ክልተ ርብዒ ጎደል ይፍኖ። ከምኡ እውን ረቡዕ ምሸት ሰዓት ሸሞንተን ርብዕን ድሕሪ ዜና ቋንቋ ትግረ እዩ ዝፍኖ። ኣብዚ መደብ ክትሳተፉ ምስ ትደልዩ በቲ ልሙድ ቁፅርታት ቴሌፎን 122454፣ 122474 ክትኣትዉ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ፣ መደብ መልሲ መስመር። ሄሎ፣ መርሓባ፣ መስመር ኣትወን ኣሎ። ሄሎ፣ ሄሎ። ኣነ ኣብ ፈነዋ ኣትሎ ምስለና ኣብ እስከ ቢንያም። ሄሎ፣ መን ክብል? ቢንያም። ሓራይ ቢንያም፣ ካበይ ኢኻ ትብል ዘለኻ ቢንያም? ካብ ጊንዳዕ። ቢንያም ካብ ጊንዳዕ። ጽቡቕ፣ ሓራይ። ንቐጽል ቢንያም፣ ካልኣይ ደዋሊ ኢኻ። ቁፅሪ ክንደይ? ክንደይ እየን ዘለዋ? ኣብ መጀመርያ ዘሎ? እዋ፣ ኣብ መጀመርያ እዩ ዘሎ። ቁፅሪ ኣርባዕተ ጥራይ እያ ተሓቲታ። ኦኬ፣ ቁፅሪ 10። ሓራይ፣ ሕቶ ቁፅሪ 10። ሕቶ ቁፅሪ 10፣ ናብቲ ሕቶ ክንከይድ ኢና። ብኣቦ ምዕቡል ፊዚክስ ዝፍለጥ መን ይበሃል? ቢንያም፣ በይንኻ ዲኻ ዘለኻ? ወድሓን ሓገዝ ክንረክብ ኢና። ሓገዝቲ ክትረክብ ኢኻ፣ ጽቡቕ። እሞ የለውን ድዮም ጥቓኻ እቶም ሓገዝቲ? ወይስ ብመስመር እዮም ክሕግዙኻ? ከምዚ ብቴሌፎን ደው ኢልካ ትሓትት ከይትኸውን። ብኣቦ ምዕቡል ፊዚክስ ዝፍለጥ መን ይበሃል? ኣይትረኽቡን እዮም ሓገዝቲ? ክርከቡ እዮም፣ ክርከቡ። መዓስ ደኣ እሞ ክርከቡ ደኣ? ሰብ እኮ ብሪጋ እዩ ዘሎ፣ ጽበይ እኮ እዩ ዘሎ ቴሌፎን። ሓጋዚ ዝኸባቢ ኣሎ፣ ደሓን ንሓትት ኣለና። ኣራይ። እንታይ ክሕግዘካ? ቢንያም? ኣለኹ፣ ኣለኹ። ዋ፣ ተትህሉ ደኣ ገለ ኣባበል ኣለኹ ኢልካ ስቕ እኮ እያ ኮይና፣ ስቕ ስቕ ኮይና። ጽበይካ ኣለኹ ቢንያም። ቢንያም? ኣብ ፈነወ ከም ዘለኻ ረሲዕካ ኢኻ መስለኒ ቢንያም። ገዲፍካና ምስ ካልእ ትዕልል ኣለኻ። ስሌ፣ ስሌ፣ ኣለኹ፣ ኣለኹ። ምህላው ደኣ ከምዚኣ ደይኮነት? ኣይዛክ ኒውተን፣ ስለ? ብኸመይ? ቀንዲ ኣቦ ፊዚክስ እሱ እዩ፣ እቲ ካልኩሌሽንስ ብምሉእ ዝገብር እሱ እዩ፣ ኣይዛክ ኒውተን። ትሕቶ ኣስተውዒልካ ኣላ ዲኻ? ብኣቦ ምዕቡል ፊዚክስ። ፊዚክስ እያ ትብል። ብኣቦ ምዕቡል ፊዚክስ ዝፍለጥ መን ይበሃል እያ? ኣይዛክ ኒውተን ኣይኮነን ምሽ? ኖ፣ ኖ፣ ኣይዛክ ኒውተን ኣይኮነትን። እንታይ ባሎ ክንገብር? አ? ከርእየካ ዶ እታ መልሲ? ምኽንያቱ እዚ ዋላ እኒኻ ምሕጋዝ ኣቢኻኒ፣ ኣብቶም ዝድግፉኻ ወይ ከዓ ካብኦም ሓገዝ ትደሊ ዘለኻ ሰብ ናብኦም ጥራይ ኣተኩሮኻ ከይዱ። ምሳይ ኦ። ኣይትዘራረብን ኣለኻ፣ ረሲዕካ ፈነወ ቀጥታ ከም ዘለኻ። ኣብ ዝኾነ እታ ቅንዕቲ መልሲ ክነግረካ እየ። ቢንያም ሓሳብ ቁሩብ ስለ ቁሩብ ዕድል ሃበና። እቲ ዕድል ክበካ እንተኮይነ እኮ ክትምልስ ኣለካ። ዕድል ሃበኒ ኢልካ ንስቕስቕ እንተኮይና ደኣ እሞ ተጠማመት እንድያ ኮይና። እንካን ሃባ እንተዝህሉ ነይሩ ኣትሊስት መፀናሕኩኻ፣ ግን ንስኻ ትኸይድ ኣለኻ መንጎ ኣበይ ኢኻ ትኸይድ ኣይፈለጥኩን። ኣለኹ፣ ኣለኹ ስለ ሓራይ በል መልስ እሞ። ኣይዛክ ኒውተን ኢልካ ኣይኮነትን። ሓራይ 20 ካልኢት ክበካ ድሓን ከማ ትሓይሽ። ምክንያቱ ኣይሓገዝካንን። ክሕግዘካ ኢለ፣ እንታይ ክሕግዘካ ኢለካ ግን ኣለኹ ጥራይ ኮይና ተሓገዝካ። ርእየካ ኣለኹ ከዓ ዳርጋ የለኻን። ትጅምር ኣላ እታ ግዜ 20 ካልኢት ክበካ እየ። ካብኡ እታ መልሲ ባዕላ ትወፅእ። ማክስ ፕላንክ። መን? ማክስ ፕላንክ። ኖ፣ ኖ፣ ኣይኮነን። ኣልበርት ኢንስታይን። መን ኢልካ? ኣልበርት ኢንስታይን። ቅኑዕ መልሲ። እዚ ስቕ ምባልካ እዚ ገለ ኢኻ ትፍትሽ ነርካ ማለት እንዲ? ወይ ክትርጉማ ነዛ እንታይ ኢልካ ኾን ተርጊምካ ብእንግሊሽ? ኣቦ ምዕቡል ፊዚክስ ዝብል። እዋ፣ ሞደርን ፊዚክስ። ሞደርን ፊዚክስ። እሞ ነዚኣ ንኽትፅሕፍ ኢኻ ዝኩሉ ግዜ ወሲድልካ? ገርመካ እዩ። እንታይ ኢኻ ትጥቀም? እዚ ዊኪፒድያ ድዩ ወይስ፣ ዊኪፔድያ። ዊኪፔድያ። ሓራይ፣ ቢንያም፣ 110 ነርካ። ትቕፅል ዲኻ ኣለካይ? እዋ፣ ክንቅፅል ኢና፣ ናይ ግድን። ሓራይ፣ ቢንያም ክቕፅል እየ ኢሉ ኣሎ። ሓራይ፣ ንቐፅል፣ ናብ ካልኣይ ደረጃ ሕቶታት። ኣብ ቀዳማይ ደረጃ ሕቶ ቁፅሪ 10 ኢልካ ነርካ። ቁፅሪ 10። መሊስካ ሕጂ ኸ 10 ክደግመካ? እዋ፣ 10፣ እሳይ መባልዕተይ። ብኸመይ? መሊስያ እንዴ? ሓራይ፣ እዚኣ ምርጫ እያ፣ ተዓድል ሓንቲ እያ። ትምልስ ተኾንካ ኣብዛ ሓራይ። ኣብ ካልኣይ ደረጃ ሕቶ ቁፅሪ 10። ንኸይድ ናብታ ሕቶ። ኣብ ማእከላይ ምብራቕ ዝነኣሰት ሃገር መን ትበሃል? ሀ ቀጠር፣ ለ ኩዌት፣ ሐ ባሕሬን። ሕቶ ድገመለይ። ኣብ ማእከላይ ምብራቕ ዝነኣሰት ሃገር መን ትበሃል? ሀ ቀጠር፣ ለ ኩዌት፣ ሐ ባሕሬን። ቀጠር፣ ኩዌት፣ ባሕሬን ምሽ? ደጊመልካ እኮ እያ፣ ስልሰልካ ትደልያ እምበር። ቀጠር፣ ኩዌት፣ ባሕሬን። ኣለኹ ስለ፣ ኣለኹ። ማየ። ሀ ቀጠር፣ ለ ኩዌት፣ ሐ ባሕሬን። ለ ኩዌት። ኣይኮነትን። ኩዌት ኣይኮነትን። ባሕሬን እያ እታ ቅንዕቲ መልሲ። ስፍሓት ናይ ባሕሬን፣ 760 ትርብዒት ኪሎ ሜትር እዩ። ኩዌትን ቀጠርን ይዓብያ ማለት እዩ ካብ ባሕሬን። ቢንያም ካብ ጊንዳዕ ስለ ተሳተፍኻ የመስግን፣ የቐንየልና። ካልኣይ ደረጃ ሎሚ ምስ ምሕላፋ ስኢንኩም ኣለኹም። ቢንያም ከምኡ ኣብ ቀዳማይ፣ ኣብ ካልኣይቲ ሕቶ እዩ ወፂኡ። ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር። ሄሎ። መርሓባ፣ መን ክብል? ኖህ በርሀ። መን ኢልካ? ኖህ። ኖህ። ኣራይ፣ ካበይ ትድውል ኣለኻ? ኣብ ዓዲ ዃላ። ዓዲ ዃላ። ኣራይ፣ ኖህ። ቁፅሪ 3 ኣላ። ቁፅሪ ክንደይ? 3። ቁፅሪ 2? 3፣ 3። ሕቶ ቁፅሪ 3። ስፖርት ከመይ ኢኻ? ደሓን ዲኻ? ደሓን እየ። ፅቡቕ። ንኸይድ በል ናብታ ሕቶ። ኣጥቃዓይ እንግሊዛዊት ክለብ ኒውካስትል ኣሌክሳንደር ኢሳቅ መዓስ ዓመተ ምህረት ናብ ኤርትራ ምብጻሕ ፈጺሙ ነይሩ? እንታይ እንዳሃዶ? ኣጥቃዓይ እንግሊዛዊት ክለብ ኒውካስትል ኣሌክሳንደር ኢሳቅ መዓስ ዓመተ ምህረት ናብ ኤርትራ ምብጻሕ ፈጺሙ ነይሩ? 2022። ኣይኮነን። ካልኣይቲ ዕድል ክበካ ዶ? እንታይ ኢልካ? ክልተ ጥራይ ዕድል ክሳን ማለት እዩ። ሄሎ። ኣለኻ ዶ? ኣይሰማዕካ ኣሎ። ክልተ ዕድል ማለት ድዩ ብሕጂ? ማለት ዓመተ ምህረት እንድዩ፣ ክልተ ሰለስተ ኢልካ ኩለንተን ቁፅሪ እንዲኻ ክትፅውዓን፣ ሓንቲ ዕድል ፈቲንካ ኣይኮነትን ኢለካ፣ ካልኣይቲ ዕድል ዶ ክበካ? 2023። 2023? ኣዎ። ኖ፣ ኖ፣ ኣይኮነትን። ናይ መወዳእታ ዕድል ክበካ በል ድሓን። ናይ መወዳእታ። ቀሪበ ኣለኹ ዲኻ? ሓንቲ ዕድል ክበካ። ቀሪበ ኣለኹ ዲኻ? ኣይቀረብካ። ቅድሚ ኮሮና እዩ ማለት ድዩ? ቅድሚ እንታይ? ቅድሚ ኮሮና ማለት ድዩ? ከምኡ ክኸውን ይኽእል ዶ ደኣ? እንድዒ፣ ፈትና እስኪ፣ ኣበይ ምዃኑ። ሓግዘና እምበር፣ ኣፅል ተቢልካ ኣሎ እተን ዕድል። ናይ መወዳእታ ዕድልካ እንድያ፣ እታ ሓገዝ ክበካን ክትምልሳን ግን ብሓደ ክንከውን ኣለና ማለት እዩ። ንኣብነት ቅድሚ ኮሮና እዩ ወይ ድሕሪ ኮሮና እዩ እንድየ ክብለካ፣ ሽዑ ግን ቀጥታ ክትምልሰለይ ኣለካ። ቅድሚ ኮሮና። ኣይመለስካያን? 2019። ኣይኮነትን። ሰኣን ሓንቲ ዓመት፣ 2018 እዩ ኣሌክሳንደር ኢሳቅ 18 ኤርትራ ዝገበሮ ዑደት ድማ እቲ ዝበለጸ ጉዕዞይ ኢሉ እዩ ገልጾ ኣሌክሳንደር ኢሳቅ። ምስ ኩዕሶ እግሪ ኤርትራን ማሕበረሰብ ኤርትራን ድማ ተላልዩ ተመሊሱ ኣብ 2018። 22፣ 23 ኢልካ፣ 2019 ኢልካ፣ 18 እያ ነይራ ተቐንዕቲ መልሲ። ኖ፣ ካብ ዓዲ ዃላ ቁኑዕ መልሲ ይረኸብካን ኣብ ካልእ ግዜ ተሳቲፍካ ክትዕወት ተስፋ ገብር። ናብ ካልእ ደዋላ ክንሰግር ኢና። ሄሎ፣ መርሓባ፣ መደብ መልሲ መስመር መን ክብል? ሄሎ። ሰላም። ሄሎ። መርሓባ፣ መን ክብል? ፍሳየ ይበሃል። ኣራይ ፍሳየ፣ ካበይ ኢኻ? ካብ ኣስመራ። ኣብ ኣስመራ። ኣራይ፣ ቁፅሪ ክንደይ? ክንደይ ኣሎ ቁፅሪ? ኣለዋ፣ ሓደ፣ ክልተ፣ ሰለስተን ኣርባዕተን ተሓቲተን እየን፣ 10 እውን ተሓቲታ እያ። ኦኬ። ሓሙሽተ። ኣብ ቀዳማይ ደረጃ ሕቶ ቁፅሪ ሓሙሽተ። ኣራይ፣ ንኸይድ ናብታ ሕቶ። ብወናኒ ትዊተር ወይ ኤክስ ኤሎን ማስክ ዝውነን ብኤሌክትሪክ ዝንቀሳቐስ መካይን ዘፍሪ ኩባንያ እንታይ ተባሂሉ ይፅዋዕ? ምርጫ ኣለዋ ድዩ? ኖ፣ የብላን ምርጫ። እስኪ ሕቶ እስከ ብርሃለይ፣ ግሩፕ። እንታይ ኢልካ? ሕቶ እስከ ብርሃለይ። ሕቶ ድገመለይ። ሕቶ ክደግመልካ፣ ብወናኒ ትዊተር ወይ ኤክስ ኤሎን ማስክ ዝውነን ብኤሌክትሪክ ዝንቀሳቐሳ መካይን ዘፍሪ ኩባንያ እንታይ ተባሂሉ ይፅዋዕ? ተስላ። ተስላ፣ ቁኑዕ መልሲ። ተስላ እዩ ዝበሃል። ኣራይ ፍሳየ፣ ትቕፅል ዲኻ? ዋ፣ ዋ፣ ንግድን። ግድን፣ ሓራይ ፅቡቕ፣ 110 ኣለካ። እንተቐፂልካ፣ ከምዚኣ እያ ማለት እያ፣ የውሓስካያን ኣለኻ እዛ 110። ክቕፅል እየ ስለ ዝበልካ፣ ቀፂልና ኣለና። ቁፅሪ ክንደይ? ኣብ ቁፅሪ ክልተ ክንደይ ኣለና? ክንደይ፣ ሓሙሽተ ገብረልካ? ሓራይ፣ ትኸይድ፣ ሓራይ፣ ሓሙሽተ። ኖ፣ ኖ፣ ደሓን ምረፅ፣ ምረፅ፣ ኣነ ከይብለካ ኸ። ኣረ፣ ደሓን። ከምቲ ቀዳመይ ተራሓሰትና። ኣራይ በል። ኣብታ ቀዳመይ ተራሓሰትካ ምርጫ እያ። ተዓድል ሓንቲ እያ ማለት እዩ። ንኸይድ ሓንቲ እያ። ናብታ ሕቶ። ኣብ ኣህጉር ኣፍሪቃ ዝበዝሐ ወርቂ መዳልያታት ኦሎምፒክ እትውንን ወይ ዝተሸለመት ሃገር ኣየነይቲ እያ? ሀ ግብፂ፣ ለ ኬንያ፣ ሐ ደቡብ ኣፍሪቃ፣ መ ጋና። እስኪ ሕቶ ድገመለይ። ዝበዝሐ? ኣብ ኣህጉር ኣፍሪካ ዝበዝሐ ወርቂ መዳልያ ኦሎምፒክ እትውንን ወይ ዝተሸለመት ሃገር ኣየነይቲ እያ? ግብፂ፣ ኬንያ፣ ደቡብ ኣፍሪካ፣ ጋና። እዋ። ከወርብ ዕድል ሃበና ሓንሳ። ምርጫ እንድያ ሓንቲ እያ ትዓድል እውን እኮ። ኬንያ፣ ግብፂ፣ ደቡብ ኣፍሪካ፣ ጋና። ብሓፈሻ። ኣጥፊእካ ፍስሐ። ኣለኹ፣ ኣለኹ። ማየባ? ዋይ፣ ቁሩብ እያ ተባና። ሓንቲ ጉድለና ዶ? ክንደይ? ናይ ኩለን ሃገራት ኣፍሪካ እየን። ሓንቲ፣ እስከ ሓንቲ ዕድል ኣጉድለና፣ ሓንቲ ካብተን ቸይዝ እሞ። መግዲ ኢለልካ ኣሎ፣ ጋና። ጋና። ግብፂ፣ ደቡብ ኣፍሪካ። ሕጂ ግብፂ፣ ኬንያ፣ ደቡብ ኣፍሪካ። እዋይ፣ ዳርጋ ብዕድልና ኢና። ደቡብ ኣፍሪካ። ኣይኮነትን። ጃስት ቀላል እያ ነይራ፣ ባይዘወይ ማለት ሲ። ብጉያ ሲ፣ ካብዘን ዘለዋ ሃገራት መን እያ እንድያ ትብል ነይርካ? ኬንያ እያ እታ ኣብ ኣፍሪካ ዝበዝሐ ወርቂ መዳልያ ዘለዋ። ኣብ ናይ ዝተፈላለዩ ውድድራት፣ ዓለም ለኻዊ ውድድራት እውን ትዕወት ኬንያ እያ። ስለዚ እታ ቅንዕቲ መልሲ ደቡብ ኣፍሪካ ኣይኮነትን፣ ለ ኮይና ኬንያ እያ። ፍስሐ ቅኑዕ መልሲ ኣይተረኽበን ኣሎ። ሎም መዓልቲ እንታይ ሕቶታት በርትዑ ድዩ? ክሳብ ሕጂ እተዓወተ ሰብ የለን። ኣራይ፣ እሞ ናብ ካልእ እስኪ ቴሌፎን ክንሰግር ሕጂ ተስፋ ገብር፣ እዚ ሕጂ ዝድውል ክዕወት። ሄሎ፣ መርሓባ፣ መን ክብል? ሄሎ። ሄሎ። ሰላም፣ መን ክብል? ሄሎ። እወ፣ ሰማዕካ ኣለኹ፣ መን ክብል? ፍትሓዊ። ፍትሓዊ? እወ፣ ፍትሓዊ ግርማይ። ኣራይ፣ ፍትሓዊ ካበይ ኢኻ? ኣብ ኣስመራ። ኣብ ኣስመራ። ኣራይ፣ ቁፅሪ ክንደይ? ቁፅሪ ክንደይ? ቁፅሪ 8። ሕቶ ቁፅሪ 8። ኣራይ፣ ንኸይድ ናብታ ሕቶ። ብደንደን ካብ ዝተሰመየ ትካላት ወይ ካልእ ነገራት ክልተ ጥቀስ። ብደንደን ካብ ዝተሰመየ ትካላት? እዋ። ወይ ካልእ ነገራት። ኩዕሶ እግሪ? ክለብ ደንደን ማለት እዩ። እዋ፣ ክለብ ደንደን። ረኺብና ሓንቲ? ሃ? ረኺብና ዶ ሓንቲ? ኣቕርባ እታ ቴሌፎን እባ ናብ ካልእ እናረኣኻ ኣይትዛረብ፣ ናባይ እንዳ ሰብ እታ ሜክ ሕራይ፣ ኣቕርባ። ይዛረባ፣ ሕራይ፣ ሕራይ። ሓንቲ ረኺብና ዶ? ክለብ ደንደን ረኺብካ? እዋ፣ ቤት ትምህርቲ ደንደን ከ? ቤት ትምህርቲ ደንደን። ሃ? ጽቡቕ ኣሎ። ኣበይ ድዩ ገዛውትኻ? ቀሓውታ እየ። ቀሓውታ፣ ከምኡ ከ። እታ ቀዳመይቲ ክትመጽእ ትኽእል ሲ መዓስከር ደንደን እያ። ድሕሪኡ ጎደና ደንደን ኣለካ። ኣብቲ መልሲ ማለት እዩ። ቅኑዕ መልሲ ረኺብካ እንዲኻ። ምኽንያቱ ክልተ ጥቀስ ስለ ዝበልኩኻ ክልቲአን ጠቒስካየን። መዓስከር ደንደን ኣሎ፣ ጎደና ደንደን ኣሎ፣ ቤት ትምህርቲ ደንደን እዛ ድመለስካ እያ፣ ክለብ ደንደን መሊስካ እያ፣ መዘናግዒ፣ ደንደን፣ ጋንታ ደንደን፣ መናፈሻ ደንደን፣ ካፍቴርያ ደንደን ወዘተ። ቅኑዕ መልሲ። ኣራይ። ጽቡቕ። ንቐጽል። ትቕጽል ዲኻ? እወ፣ ንቐጽል። ንቐጽል። ሓራይ። ቁጽሪ 8። ኣብ ካልኣይ ደረጃ ሕቶ ቁጽሪ 8 ኣላ። እወ። ኣራይ ንኸይድ ናብታ ሕቶ። ኣረ። ካብቲ ኣብ ዘበነ ገድሊ ዝነበረ ጭርሖታት ክልተ ጥቀስ። ጭርሖታት? እዋ፣ ኣብ ዘመነ ገድሊ ዝነበረ ጭርሖታት። ዘመነ ገድሊ ከመይ ማለት እያ እዚኣ ንእሽተይ? መዓዝ ድዩ ዘመነ ገድሊ ማለት? ገድሊ ከዓ ብረታዊ ቃልሲ ማለት እዩ። በቃ እሞ መዓዝ ጭርሖ ነይሩ? ህዝቢ ይንቃሕ ይተዓጠቕ ይወደብ። ህዝቢ ይንቃሕ። ህዝቢ ደሓን ሓፋሽ እሞ ቀይራ። ሓፋሽ? ሓፋሽ። እንታይ ኢልካኒ? ደሓን እንታ ህዝቢ ዝበልካ ሓፋሽ ማለት እንዲ ሓፋሽ። እወ። ሓፋሽ ይንቃሕ። እወ። ይወደብ። ይወደብ። ይተዓጠቕ እያ። ይዕጠቕ። እወ። ሓንቲ እያ እዚኣ። ከዓ ኣለዎ ድዮም ዝሕግዙ? እወ፣ ሓወይ ኣሎ ምሳይ። ኣራይ። ንእሽተይ ደሞ ንሓትት። ጽቡቕ፣ ሓራይ ሕተት። ግዜ ጥራይ ትውሰድ እምበር። ኣብ ዘመነ ገድሊ ዝነበረ ጭርሖታት። ንጸላኢ ብብረቱን ብገለ ከምታት ሓንቲ ንእሽተይ። ገለ ኣብ መልሲ ዲኻ ተእትዋ? ንጸላእስ ብንብረቱ ብብረቱ። ብብረቱ ንብረቱ ዲኻ ትብል ዘለኻ? አ? እንታይ? ብብረቱ ንብረቱ? ብብረቱ፣ ብንብረቱ። ንጸላኢ ብብረቱ። ናይ ዓሪ ኣይኮነትን። ካልእ ኣለዋ ዕብይ ዕብይ ድበላ ዝጥቀሳ። ሕራይ እስከ ደሓን። እዛ ናይ ታሪክ እንዲና ንእሽተይ ንሓትት ንእሽተይ በለ ጸበየና። መን ኣሎ ዝሕግዘካ እሞ? ሓወይ እንዲ ዘሎ ኣብዚ ንሓትት ኣለና ኣብዚ እዋ፣ ሓደ ተጋዳሊ ወይ ተጋዳሊት ጥቓ ተትጸንሑሲ 10 ምነገሩኻ ነይሮም፣ ተኻረጅካ ነይርካ። እዎ። የለውን ጥቓኻ ምሽ? ኣጋጣሚ ንእሽተና ምሳተናይ። እሞ እንታይ? ደንጊኻኒ እንዲኻ? ጥራሕ ኣይኮነን። ዓወት ንሓፋሽ ተትኸውን ዶ? ዓወት ንሓፋሽ ደኣ እሞ። አ? ዓወት ንሓፋሽ ሲ ካብ ጭርሖታት እያ ኢልካያ? ደሓን ክነግረካ እሞ እተን መልሲ ሽዑ ኣበይ ከም ዘለኻ ነብስኻ ክትሪኣ ማለት እዩ። ደሓን፣ ጽናሕ በል፣ ንእሽተይ፣ ንእሽተይ፣ ንእሽተይ ክፍትን። ንእሽተይ። እዋይ፣ እንዳ ከቢዳትና። ገለ እንክሰናት ከንእሽተይ ምስ ዝኾነ ምትእስሳር ገለ ደሎ። እዋ፣ ንኣብነት፣ ብዘለካ ዝከኣለካ ግበር። መልሲ ያ፣ ኣይሓስበልካን እንዲ ኣነ ስለ ዝነገርኩኻ፣ ከምኡታት እዩ እቲ ሓሳብ ማለት እየ። ከምኡ ብዘለካ ማለት ዝከኣለካ ግበር። ያ፣ ካብተን ጭርሖታት ናይ ገድሊ እያ። ብዘለካ ዝከኣለካ ግበር። ተደይብልካ የብልካን ማለት እዩ። በተን ዘለዋኻ ግን ዝከኣለካ ግበር። ሓንቲ ካብአን እያ። ሞዛ ንጸላኢ ብብረቱን ብዕጥቁን ከይትኸውን? ሓራይ ደሓን ተን መልሲ እሞ ከርእየካ እየ። ንረኣየን እሞ ተን መልሲ። ሓራይ በላ፣ ናይ። ብዘለካ ዝከኣለካ ግበር ሓንቲ እያ። ብረሃጽና ንዓቅብ ደምና። ቃልስና ነዊሕን መሪርን እዩ፣ ግን ዓወትና ናይ ግድን እዩ። መሬት ህዝብን በብቑሩብ ሓራ ምውጻእ። ሓፋሽ ይንቃሕ፣ ይወደብ፣ ይዕጠቕ። ዘይተማህረ ይመሃር፣ ዝተማህረ ይምሃር፣ ወዘተ። ኦኬ፣ ደሓን ተን ኦኬ። ዝጠቐስካዮን ክንሓስበን ኢና እሞኒ፣ ከም ምሉእ፣ ከም ቅኑዕ መልሲ ክሓስበልካ እየ። አ? ምስተን ዝጠቐስካዮን ዘንዳሃብኩኻን ሲ ምሉእ መልሲ ክሓስበልካ እየ እብለካ። ሎሚ ኣቢኹም እንዲኹም ዋላ ሓንቲ ካርዲ ከይሃብና እሞ ንዓጽዋን እንዲና እዛ መደብ ደፋፊእና ክነእትወኩም ኢና ሕጅስ። ሕራይ፣ እዛ ሳልሰይቲ ደሓን ተማዊትና ክንምልሳ ኢና። ምኽንያቱ ንስኻ ሓምሻይ ኢኻ፣ ንስኻ ክሳዕ ሕጂ ሲ፣ ተማዊትካ ትምልሳ ኢኻ፣ ኣጆኻ። ኣረ፣ ኣረ። ንኺድ። ኣረ፣ ንኺድ፣ ብኣ ንኺድ፣ ብቁፅሪ 8። ኣብ ቁፅሪ 8። ኣራይ፣ ኣብ ካልኣይ ደረጃ ሕቶ ቁፅሪ 8 ተሓቲታ እንድያ? ኣብ ካልኣይ ደረጃ ሕቶ ቁፅሪ 8 ተሓቲታ እያ። ሳልሳይ ደረጃ? ኣብ ሳልሳይ ደረጃ ባኻ ዘለኻ። 3:30 እንዲኻ በፂኻ ፍትሓዊ፣ ወይላ። ምኾን ደፋፊአ ዘእትወካ ዘለኹ። ቁፅሪ 8። ኣብ ቁፅሪ 8 ሕጂ ቁሩብ ብርትዕ ትብል ትኸውን እያ ማለት ሲ፣ እቲ፣ ደሓነ ግን ቀላል እያ ዝሓቶ ጆ። ሕቶ ቁፅሪ 8 ብሳልሳይ ደረጃ። ንኸይድ ናብታ ሕቶ። ብፁዕ ወቅዱስ ጳጳስ ፍራንሲስ መበል ክንደይ ጳጳስ ርእሰ ሮማዊት ካቶሊካዊት ቤተ ክርስቲያን ዓለምና ኮይኖም ኣገልጊሎም? ቅዱስ ጳጳስ ፍራንሲስ መበል ክንደይ ርእሰ ጳጳስ ናይ ካቶሊካዊት ቤተ ክርስቲያን? እዋ፣ ናይ ዓለም፣ ናይ ዓለም። እትወላ። እታ ፍትሓቶስ ዓለም ኣላትካ። እዞም ሕጂ ዘለዉ እንድዮም፣ ምሽ ዶ? እታ ሕቶ ኣስተውዒልካ ኣላ ድያ? ጳጳስ ፍራንሲስ። እዋ። መበል ክንደይ ጳጳስ ርእሰ ንእሽተይ ኣበይ መን እሞ ንእሽተይ ቁሩብ ክሳይ ይግበረና። እንታይ ኢላ ክነግረካ መፍትሓዊ? እታ ሕቶ እኳ ባዕላ ትነግር ኣላ። አ? እታ ሕቶስ ንፅርቲ እያ። ብፁዕ ወቅዱስ ጳጳስ ፍራንሲስ መበል ክንደይ ጳጳስ ርእሰ ሮማዊት ካቶሊካዊት ቤተ ክርስቲያን ዓለም ኮይኖም ኣገልጊሎም እያ ትሕቶ። እሶም ድዮም ዘለዉ? እዚኣ ንዓኻ ትምልከት። ብዝተረዳእካ ተረዳእ እያ። እምባ። በንጻሩስ ኣብ ሳልሳይ ደረጃስ እታ ዝቐለለት ሕቶ እያ ከማን እዚኣ። ንእሽተይ እታ ክስታይ፣ እታ ካረንት መን ከም ዘሎ ክስታይ እንዳ ዘይተረዳእትና። ንሳ ኣይተረዳእትካ። መድሓና ብዙሕ ማዕከናት ዜናስ ኣይትከታተልን ኢኻ ማለት እዩ። ብዙሕ ኣይተኸታተል። ይረኣየኒ እንድዩ ኩሉ ሰብ መሊስዋ ከም ዘሎ እዚኣ ሲ ዝበዝሕ ሰብ። ገምጋም ሬንጅ ገለ ኣለዎ ድዩ ዋላ ውሑድ እዩ ትቆፅሪ? ኖ፣ ኖ፣ ኣነ ሓንቲ ይበካኒ እዚኣስ። እዚኣ ኣብቲ ምሕደራ ሕቶ ናብ ሳልሳይ ኣይምሰራዕኩዋን ኣነ። እቶም ነቲ ስራሕ ዝሰርሑ ሳልሳይ ገይሮማ ነቲ መስርዕ ዝሰራርዕዎ እምበር፣ እዚኣስ ቀዳመይቲ ዶ ምገበርኳ ከማን? 266። ክንደይ? 266። 266። ርግፀኛ ዲኻ? ንፍትና ኣለና እንታይ ደኣ እሞ። መን እዩ ሓጊዝካ? እቲ ሓወይ ንእሽተይ ዓርክሎ ናይ ታሪክ ናይ ከምዚ ክስታይ ዘብል ገለስ ክፍትን ጸኒሕ። ንሓውኻስ ዓርኩስ እቲ ንእሽተይ ማለት እዩ ትብለና። ንእሽተይ ሓውኻ ድዩ? ኖ፣ ኖ፣ እቲ ዓርኩሲ ኣብዚ ጀነራል ናውሌጅ ሲ ንፍዕ እዩ ደሓን እዩ ፍትን። እሞ ኣባእሰኩም እንዲ ሕጂ፣ እተን ፍርቂ እተን ካርድ ንዑ ኢኻ ክትቦ። እሲ መሊስልካ እምበር፣ ንዓኻ ዝኣብያትካ ያለ ቅኑዕ መልሲ መበል 266 እዮም። ብፁዕ ቅዱስ ጳጳስ ፍራንሲስ ብ21 ሚያዝያ 2025 ኣብ መበል 88 ዓመት ዕድሚኦም ዓሪፎም ማለት እዩ። ሕጂ እታ ዜና ሲ ነዊሕ ቀንያት እያ እታ ዜና ዕረፍቶም፣ ስነ ስርዓት ቀብሮም ገለስ ይረኣይ ነይሩ እዩ ኣብ ማዕከናት ዜና። ስለዚ 226 እታ ቅንዕቲ መልሲ። ክንደይ እሞ ንሓስበልካ? ወፂኻ ድያ ፍትሓዊ? ኣራይ። 660 ተዓዊትካ ኣለኻ። ሓደ እሱ ጥራይ ተረኺብሎም እዩ ፍትሓዊ። ዳርጋ ናይ መወዳእታ ደዋሊ ክኸውን ይኽእል እዩ ሕጂ ዝኣቱ ወይ ትኣቱ። ክሳብ ሕጂ ብእምነት ካብ ኣስመራ፣ ቢንያም ካብ ጊንዳዕ፣ ኖህ ካብ ዓዲ ዃላ፣ ፍሳሄ ካብ ኣስመራ፣ ፍትሓዊ ካብ ኣስመራ። ፍትሓዊ ተዓዊቱ ዘሎ ማለት እዩ ካብዞም ኩሎም ዝደወሉ ናይ ሎሚ። ሓራይ ሻድሻይ ደዋሊ ክንቅበል ኢና። ሄሎ፣ መደብ መልሲ መስመር መን ክብል? ሚካኤለ። ሚካኤለ ኣበይ ትብል ኣለኻ? ካብ ባረንቱ። ካብ ባረንቱ። ሓራይ ሚካኤለ። ቁፅሪ ክንደይ? ቁፅሪ 1። ቁፅሪ 1። ቁፅሪ 1። ቀዳማይ ደረጃ ሕቶ ቁፅሪ 1። ንኸይድ ናብታ ሕቶ። ካብ ሃገራት ቀርኒ ኣፍሪቃ ኣርባዕተ ጥቀስ። ኤርትራ። ኤርትራ። ሱዳን። ሱዳን። ጅቡቲ። ጅቡቲ። ኢትዮጵያ። ኢትዮጵያ። ደቡብ ሱዳን። ኣርባዕተ ጠቒስካ፣ ኣብ ሃገራት ቀርኒ ኣፍሪቃ ኣርባዕተ ጥቀስ። ኤርትራ፣ ሱዳን፣ ሶማልያ። ደቡብ ሱዳን፣ ሶማልያ፣ ሶማልያ። ኡጋንዳ፣ ኬንያ፣ ጅቡቲ፣ ኢትዮጵያ። ቅኑዕ መልሲ። ሶማልያ ኸ? ቅኑዕ መልሲ። ኣርባዕተ ጥቀስ ስለ ዝበልኩ ድሓን ቅኑዕ መልሲ ረኺብካ ኣለኻ። ኣብ ካልኣይ ደረጃ ቁፅሪ ክንደይ? ቁፅሪ 3። ኣብ ካልኣይ ደረጃ ሕቶ ቁፅሪ 3። ሓራይ ንኸይድ ናብታ ሕቶ፣ ሕቶ ቁፅሪ 3 ኣብ ካልኣይ ደረጃ። ንማእከላይ ባሕርን ኣትላንቲካዊ ውቅያኖስን ዘራኽብ መትረብ እንታይ ይበሃል? መትረብ ስዊዝ። ኖ፣ ንማእከላይ ባሕርን ኣትላንቲካዊ ውቅያኖስን። ኣለካ ድዩ ምሳኻ? ካርታ ኣለካ ድዩ? እዎ። ኣራይ፣ እሞ ረኣዮ ሕጂ ማእከላይ ባሕርን ኣትላንቲካዊ ውቅያኖስን ዘራኽብ መትረብ ኣሎ። እንታይ እዩ ሽሙ እቲ መትረብ? ባብኤል መንደብ። ባብኤል መንደብ ኣበይ ድዩ ዝርከብ? ስለዚ ማእከላይ ባሕርን ኣትላንቲካዊ ውቅያኖስን ይብለካ ኣለኹ። ውፃእ ካብዚ ባብኤል መንደብ። ተምሃራይ ዲኻ? ኦ። እሞ ኣለዉ፣ ድሕግዝ የብሎም እንድዮም ጥቓኻ? ኣለዉ፣ ደሓን ኣለዉ። ማእከላይ ባሕርን ኣትላንቲካዊ ውቅያኖስን ዘራኽብ መትረብ ንኽልቲኦም። ሚካኤል፣ ኣብያትካ ድያ? ኣብታ ኣለኹ፣ ሓንቲ፣ ሓንቲ፣ ሓንቲ። ኣራይ፣ ግዜ ካብ ግምት እንዳእተኻ ሰዓትና ኸይዳ ኣላ። መመልሲ ዶ ክነግረካ? ስዊዝ ካናል። ኣይኮነን። ሓንታ መልሲ ረኣያ ሕጂ። ክልቲኦም ክልተ ፈቲንካ እንዲኻ። እታ ቅንዕቲ መልሲ እሳ ኣይኮነትን፣ ሚካኤለ ካብ ባረንቱ። እታ ቅንዕቲ መልሲ መጻብቦ። ሓንቲ ዕድል ላስቲ። እ? ላስት ዕድል ሓንቲ። መን ኢልካ? ሓንቲ ላስት ናይ መወዳእታ። ናይ መወዳእታ ዕድል እምበር ሓንቲ። እሳ እኳ እታ ተሪፋ ዘላ እታ ናይ መወዳእታ። እተን መጻብቦ እኮ ፍሉጣት እንዴ። ክልተ ኢልካ ኣለኻ። ሓንቲ ናይ መወዳእታ እስከ ሓራይ። ናይ መወዳእታ። ክነግረካ መልሲ ድሓን። እንታይ ገበርካ ሚካኤል? ኣብያትካ እንድያ? ኣራይ። እታ ቅንዕቲ መልሲ መጻብቦ ጂብራልታር እያ። መጻብቦ ጂብራልታር፣ ስፍሓት ናይ ጂብራልታር 2.6 ኪሎ ሜትር እዩ። ብዙሕ ዘደንቕ ነገራት ኣለዎ ማለት እዩ እቲ ቦታ። ብዝኾነ፣ ኣይመለስካን ሚካኤለ ካብ ባረንቱ፣ የቐንየልና ስለ ተሳተፎኻ። ግዜ ኣለና ድዩ ስቱድዮ? ሓደ ቴሌፎን ክነእቱ? ኣራይ፣ ግዜ የብልናን፣ መስመር ስለ ዘሕለፍና። ኣራይ፣ ሰዓትና ኣኺላ ኣላ። እሞ ዝኸበርኩም ተኸታተልቲ መደብ መልሲ ኣብ መስመር፣ ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና። ስለ ምክትታልኩምን ምድዋልኩምን ብቐጻሊ ብኣካል፣ ብቴሌፎን፣ ከምኡውን ብመንገዲ መራኸቢ ብዙሃን፣ ሶሻል ሚድያ፣ እትህቡና ርእይቶታት ብዙሕ ኢና ንጥቀመሉ። ኣዚና ነመስግነኩም። ዝመጽእ ዘሎ ሰሙን ብኻልእ መደብ ኢና ክንራኸብ ወይ ብኻልእ ትሕዝቶ። ክሳብ ሽዑ ድሓን ቀንዩ። ሄሎ፣ መርሓባ፣ ሰላም። ሄሎ።